ኣቹዲ ሰላም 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 ሰላም፣ ከመይ ትኾኑ? እታ ከመይ ኣለኹም? ደሓን ዶ ኣለኹም እየ? እንኳዕ ደሓን መጻኹም ናብ ሓበሻ ኤዱኬሽን ኣሕዋት። እንታይ ደኣ ሎማዓንትስ ደኣ ቀልጢፉ ደስ በለ፣ ራይት? ኤኒወይ፣ ከምቲ ኣብቲ ኣርእስትና ትሪእዎ ዘለኹም ኣሕዋት፣ ሚቸል ኦባማ ወይ ከዓ ሰበይቲ ፎርመር ፕሬዚደንት ባራክ ኦባማ እንታይ ኣላ ንመንእሰያት ኤርትራ? 108,000 ዶ ይሕሸካ ዋላ 35,000? እዚ ምርጫ ሂባትና ኣሕዋት። ሶ ነዚ ሂባትና ዘላ ምርጫ 108,000 ዶ ይሕሸና ዋላ 35,000? እዚኣ ክነጓደላ ኢና፣ ክነውርዳ ኢና ማለት እዩ። ሶ ናብቲ ንሳ ዝበለቶ ንእሽተን ከይድና ግን እቲ ብዛዕባና፣ ብዛዕባ መንእሰያት ናይ ኤርትራ ተዛረበትሉ ኣብ መወዳእታ ኢና ክነቕርቦ። ግን ሓፈሻዊ እንታይ መልእኽታ እንታይ እዩ ንሰምዖ ኢና። Right on, my friend. All right, here she is. What I tell young people is that I exist because ካብ መጀመርያ Obama's message to youngsters. What I tell young people ሶ ሚቸል ኦባማ መሰጅ ወይ ከዓ መልእኽቲ ንያንግስተርስ ወይ ከዓ ንንኣሽቱ መንእሰያት ኢልና ዘሎ። ሶ ኣብ መወዳእታ ከቕርባ እያ፣ እንታይ ዓይነት መሰጅ ንኤርትራውያን ወይ ከዓ ዘቕሪባ ዘላ ክንሰምዓ ኢና። So let's listen that. People is that I exist because I got an education. Simple term ኣሕዋት። This is our topic today. ኣነ ኤግዚስት ገይረ ክትብለና ከላ ይነብር ኣለኹ፣ ምቾት ላይፍ ኣለኒ፣ I'm okay እያ ትብለና ዘላ። ስለምንታይ? Because I got an education. ስለ ተምሃርኩ ጥራሕ እያ ትብለና ዘላ። ሶ ትምህርቲ ማዕረ ክንደይ ለውጢ ከም ዘምፅእ ወይ ከዓ ትምህርቲ ማዕረ ክንደይ ጠቕሚ ከም ዘለዎ እያ ትገልፅ ዘላ። እቲ መልእኽትና ንሱ እዩ። ሶ እንታይ እያ ትብለና ዘላ ግን ፅን ኢልና ክንሰምዓ ኢና። ኣብ መወዳእታ እንታይ ዓይነት መሰጃ ሂባሃና ንኤርትራውያን መንእሰያት? You know, what I am able to do, you know, any positive impact that I've been able to have, it's because I came to this and the other jobs that I've had with a solid foundation and education. So simple term፣ ካብ ስራሕ ናብ ስራሕ ምቕያር፣ ካብቲ ሓደ ናብዚ ሓደ ምምፃእ፣ ናብዚ ንምምፃእ ወይ ከዓ ናብዚ ምግባር because of education. That's all. So ማዕረ ክንደይ ቤነፊት ይህበካ፣ ማዕረ ክንደይ ጥቕሚ ይህበካ። እቲ ስኪልስ፣ እቲ ካብኡ ትረኽቦ፣ ካብቲ ትምህርቲ ትረኽቦ ፍልጠት ጥራይ ዘይኮነ፣ እቲ ትብዓት ኣብኡ ዝህበካ፣ እቲ ተመክሮ ካብኡ ትረኽቦ፣ ድላይካ ክትገብር ከም ትኽእል። ኤግዚስት ምንባር እኮ እያ፣ በቃ ብዛዕባ ምንባር እያ እውን እኮ ተዛሪባትና ሚቸል ኦባማ። ብዛዕባ ምንባር፣ ኣነ ነብር ዘለኹ ስለ ተምሃርኩ ዝዓይነት እያ እኮ ትብለና ዘላ። So she is here because of the education. ኣብቲ ዘላቶ ፅፍሒ because of ትምህርቲ። And what I noticed that, you know, education isn't as cool as it should be. You know, I mean, we're not talking about it enough, and we're not encouraging kids to understand that if they want to succeed in life, they really should be pursuing completing their education, whether that's a 4-year university or 2-year community college or getting some kind of training. That's ያ፣ ኣብኣ ክነቋርፃ ኢና። ድሓር እታ ናይ መወዳእታ፣ ኣብ መወዳእታ ከምፃእታ ናይ ብዛዕባ ናይ ኤርትራ ዝበለታ። ኦኬ፣ ብሓፈሻ ብዛዕባ ትምህርቲ ክንብል ከለና ኣሕዋት፣ እሳ ትዛረቦ ዘሎ it doesn't mean 4 ዓመት ክኸውን ይኽእል እዩ፣ ዲግሪ ክኸውን ይኽእል እዩ፣ ባችለር ዲግሪ ወይ ከዓ ማስተር ክኸውን ይኽእል እዩ፣ ካብኡ እውን PhD ዲግሪ ክኸውን ይኽእል እዩ፣ ናይ ሎው ስኩል ክትከይድ ትኽእል ኢኻ፣ ዝኾነ ትሬን ክኸውን ይኽእል እዩ። ብሓፈሻ ዘሎ ዘብኡ ብዛዕባ ትምህርቲ እያ ትዛረበና ዘላ። ንሕና ነዚ ዓይነት ተመክሮ እዚ ናብ ደቅና ነመሓላልፎ ኣሎ። ኦኬ፣ ንሕና ከም መንእሰያት ኮይንና መፂና ወይ ከዓ ኣብዚ ዕድመ ዘለና ዕድመ ኸ ንሕና ኸ ንትግብሮ ዶ? ማዕረ ክንደይ ጠቕሚ እንድሕር፣ ማዕረ እዚ ጠቕሚ እንድሕር ዘለዎ ኮይኑ እንድሕር ንፈልጦ ኮይንና ሲ እንታይ ንገብር ኣለና? What we are doing? ንኸይድ፣ ንመሃር፣ ንሰርሕ። በቃ ሲምፕል ተርም ኢና ንዛረብ ዘለና ሎማዓንቲ። እታ ሲምፕል ተርም ኢና ክንሪኣ ኣብዚኣ ማለት እዩ። So እዛ ንሳ ትህበና ዘላ It's just essential. My parents ናበይ ኢና ክንከይድ መሲልካ? ናብ ስታቲክስ ክንከይድ ንኣሕዋት። ሓንሳብ ናይ ሚቸል ኦባማ ኣብ መወዳእታ ከምፃ እያ ብዛዕባ ናይ ኤርትራ። ናብቲ ስታቲክስ ክንከይድ ንኣሕዋት። እንታይ ዓይነት ስታቲክስ ኢና ክንጥቀም ንኽእል? እዚ ትሩ ካብ ናይ USA ዳታ እየ ዘምፅእ ዘለኹ ኣሕዋት። Alright, this is the terms. ተምሃረን ዘይተምሃረን። ኦኬ፣ ከምህረካ ዘይክእል ምኽንያት ኩሉ ኤክስኪዝ እንደ ዝብሎ ኣነ። ኩሉ ሻዕ ቢዚ ክብሉኒ ከለዉ ሰባት፣ "No, you are not busy like me. ካባይ ንላዕሊ ቢዚ ኣይኮንካን" እየ ዝብሎም ኣነ። ሓዳር ይገብር ኣለኹ፣ ቆልዑ ይወልድ ኣለኹ፣ ኩሉ እቲ ዝግበር ንስኻ ትገብሮ ዘለኻ ይገብር ኣለኹ። ግን I am doing it ማለት እዩ። ሕጂ ራእይዎ። እዚ ስታቲክስ ናይ 2022 ስታቲክስ ከርእየኩም። በቃ ዳታ፣ ፅሑፍ ዘሎ ዳታ ኢና ንዛረብ ዘለና። ናይ ከምዚ ፌክ ኣይኮነን። ካብ ናይ ላይክ ኣብ ናይ ያ USA Bureau Labor Statistics ማለት እዩ። ኣብ ብሓፈሻ ናይ USA ጥቀም ዘለኹ። So ናይ 2022 ኣከፋፍላ ደሞዝ ተምሃረን ዘይተምሃረን ኢና ምፅና ዘለና። ንስኻ እንድሕር ዶክተሬት ዲግሪ ተለካ ኮይኑ ኣብ ሰሙን 2083 ቅርሺ ክትክፈል ትኽእል ኢኻ። ፋይናንሻል ዲግሪ እንተለካ ኮይኑ፣ ለሰይ ዝኾነ ፋይናንሻል ኣካውንቲንግ ክትኮን ትኽእል ኢኻ፣ ካልእ ካልእ ክትኮን ትኽእል ኢኻ፣ 2080። ማስተር ዲግሪ ዘለካ እንድሕር ኮይኑ 1661 ኣብ ሰሙን እየ ዛረብ ዘለኹ። ሕዝኒ ባችለር ዲግሪ እንድሕር ኣለካ ኮይኑ 4 ዓመት፣ ኦኬ፣ 1432። ኣሶሴት ዲግሪ እንድሕር ኣለካ ኮይኑ ናይ 2 ዓመት ከዓ 1000 ቅርሺ። እንድሕር ሶሻል ላይክ ሳም ኮሌጅ፣ ኖ ዲግሪ ዘይኮነ ሳም ኮሌጅ ሰሊካ ኮይኑ ናይ 6 ወርሒ ክኸውን ይኽእል፣ ናይ 7 ወርሒ ክኸውን ይኽእል እዩ፣ 935። ሃይ ስኩል እንድሕር ወዲእካ 853፣ ሃይ ስኩል እንተዘይወዲእካ 682። This is the terms። እዚኣ ኢና ክንዛረብ፣ ነዚኣ ኢና ክንገልፃ። ሚቸል ኦባማ ናብ ድሕሪት ክመፅእ ኣብ መወዳእታ ማለት እዩ። እዚ ኩሉ ንሪኦ ዘለና ንስኻስ ኣብ ሰሙን 2083 ቅርሺ፣ ድሓን ንበሎ ግደፎ እቲ ዶክተሬት ኣይትኹን፣ 2080 ቅርሺ ክትወስድ ዶ ይሕሸካ ዋላስ 682 ቅርሺ እያ ትብለና ዘላ? እዚ ኮ ንሕና እኮ ሰብ ዝገብሮ ሰብ ዝበፅሖ እዩ ዝብል ኢና ንብል ዘለና። ኣብ ቤት ትምህርቲ ከይድካ ክንደይ ፐርሰንተጅ ተምሃሮ ኤርትራዊ ትረክብ? ሓፈሻዊ ጸሊም እንተበልና እውን ምግናን ኣይኮነን። ክንደይ ጸዓዱ ክንደይ ከለዉ ማለት እዩ። So እዚ እንድሕር ማዕረ ክንዲ ዓብይ ዝኾነ ፍልልይ ኣለና ምዃኑ ተረዲእና እንድሕር ኣለና ኮይና እንታይ ደኣ ትሽግርና? Let me back to my calculation ኣሕዋት። Okay, right, let's get it this one. Look this. Okay? እንታይ ኢና ርኢና ኣብቲ ስታቲክስ ማለት ሪል ዝኾነ ዳታ እንታይ ኢና ርኢና? ዲዛይን ድሮው። ኦኬ፣ ሪል ዝኾነ ዳታ ሓደ ዶክተሬት ወይ ከዓ ሓደ ላይክ ፕሮፌሽናል ዝበሃል 2080 ቅርሺ ኣብ ሰሙን ይኦቲና ኢልና። እንድሕር ሃይ ስኩል ዘይወደአ ኮይኑ ከዓ 682 ቅርሺ ኣብ ሰሙን። እዚ ምርጫ እዩ ዘለና ቅድመና ኣሕዋት። ነዛ ምርጫ እዚኣ፣ እዚኣ ዘላትና ንዓና ግደፎ ካልእ። እዚኣ ኣብ ህይወትና ራእዮ። ንስኻሲ 682 ቅርሺ ክትወስድ ድሕሸካ ኣብ ሰሙን ወላስ 2080 ቅርሺ? ሲምፕል ተርም። እዚኣ ቀላል ትመስል፣ ቀላል ግን ኣይኮነትን። እዚኣ ህይወት ትሓትት፣ ሳክሪፋይስ ትሓትት፣ ብውሕዱ ናይ 6 ዓመት ናይ 7 ዓመት ትሓትት ማለት እዩ። መጀመርያ ነዚኣ 2080 ዝረብሖ ብ52 ገብራ ኣሕዋት። ነዚኣ ከዓ 682 ዝረብሖ ብ52። 52 ማለት ኣብ ዓመት 52 ሰሙን ኣለዋ ማለት እያ። ክትሕዝዋ ደልዮም። ኦኬ፣ 1080 ዝረብሖ ብ52። ኦኬ፣ 108,160 ቅርሽን። ኦራይት፣ 682 ዝረብሖ ብ52 ከዓ፣ ኦኬ፣ 35,464። እዚኣ ክነጓደላ ኢና። ኦኬ፣ ዝጎደሎ ክንብላ ኢና 108,160 ቅርሺ። ንስኻ ክሳራ 72,696 ኔጌቲቭ ኣለኻ። እንተዘይከይድካ ቤት ትምህርቲ 4 ዓመት ተፀሚምካ እንተዘይተማሂርካ፣ ኣን ኣቨሬጅ ኣኮርዲንግ ኣብ ዘለናይ ዓዲ ናይ USA ከባቢ 72,000 ከሲርካ ኣብ ዓመት። ኦራይት፣ ነጥቢ ሒዝኩም ኣለኹም። ሕጂ ንስኻ ኣብ ዓመትሲ ከባቢ 72,000 ክሳራ ኣብ ህይወትካ ተራእዩ ኣሎ፣ ትምህርቲ ዘይከድካ። ብሓፈሻ እቲ ጥቕሚ ናይ ትምህርቲ ኣይኮንኩን ዝዛረብ ዘለኹ። ጥቕሚ ናይ ትምህርቲ ኢንቨስት ክትገብር፣ ጥቕሚ ናይ ትምህርቲ ቢዝነስ ከተውፅእ፣ ጥቕሚ ናይ ትምህርቲ ስኪልስ ክህልወካ፣ ጥቕሚ ናይ ትምህርቲ ዝኾነ ፕሮብለም ሶልቨር ክትከውን፣ ክሪቲካል ቲንኪንግ ክትከውን፣ ኮታስ መዓት እዩ ዘሎ እሱ። ኣብዚኣ ሲምፕል ተርም ኣብ ገንዘብ እንድሕር ንዛረብ ኮይና፣ ሓበሻ ኤዱኬሽን ብዛዕባ ፋይናንስ ስለ ዝዛረብ፣ 72,696 ክሳራ ጌርካ ዘላ። እዚ ገንዘብ እዚ ከዓ ክትሕዝዎ ደልየኩም ማለት 40 ሰዓት ኣብ ሰሙን እዩ። ምናልባት እንታይ ክትብለኒ ትኽእል ኢኻ? ኣነ እኮ ሚእትን ገለን ሽሕ ኣእትየ ክትብለኒ ትኽእል ኢኻ። ሚእትን ገለን ሽሕ ከተእቱ እንድሕር ኮንካ ነወይ 40 ሰዓት ሰሪሕካ እየ ክብለካ ኣነ። ምናልባት ኡበር ክዝውር ትኽእል፣ ካልእ ጉልባት ክሰርሕ ትኽእል፣ ናን ስቶፕ 16 ሰዓት ኣብ መዓልቲ ክሰርሕ ትኽእል ኢኻ። ኖ፣ ከምኡ እንተርቢሕናዮ ንሶም ከዓ እቶም ፕሮፌሽናል ከዓ እንታይ ይኸውን? እቲ ናቶም ዳብል ኤንድ ትሪፕል ይኸውን ማለት እዩ። ሲምፕል ሓሙሽተ መዓልቲ 8 ሰዓት ኣብ መዓልቲ። So ንስኻ ራይት ወይ ኣነ ድሓን ኩልና ክንገብራ ነብሰይ ከውፅኣ የብለኒ ምሽ? ኦኬ፣ 40 ሰዓት ኣብ ሰሙን ሰሪሕካ ዶ 108,000 ይሕሸካ? 108፣ 161,000 ዶ ይሕሸካ? ወላስ 40 ሰዓት ሰሪሕካ 35,000ን 464,000? እዚኣ ናትካ ፍርዲ እያ። ልክዕ ወለድና ኢሎም እዮም፣ 7 ዓመት ካይመሃሩ 70 ዓመት ይድንቁሩ። እዚ ዓብዪ ትግርኛ ናይ ብሓቂ በላሕቲ እዮም እቶም ወለድና ነይሮም። ኣስሊ ሚቸል ኦባማ ከዓ ነዚኣ እያ ፈጢራሃላ ዘላ እዛ ኦፖርቹኒቲ እዚኣ። ኖ፣ ኣነ ክትብል ትኽእል ኢኻ፣ ክመሃር ኣይክእልን እየ፣ ቆልዑ ኣለውን እንዶ፣ ስድራ ኣለውን እንዶ፣ ኣብ ዓዲ ኣለውን እንዶ፣ ወለዲ ዝእልከቡ። ኖ፣ ከማን ስቶፕ። እዚ ኩሉ ኤክስኪውዝ እዚ ህይወትካ ጥራሕ እዩ ከጥሕለካ ዝኽእል፣ በቃ ክልክመካ ጥራሕ እዩ ዝኽእል ንስኻ። እዚ ኩሉ እዚ ኣይሰርሕን እዩ። ቅድሚ ሕጂ ኢለየ ነይረ። ኣነ ዝፈልጦም ምሳይ ዘለዉ ራእይዎ፣ ሓሙሽተ ቆልዓ ዘለዎ፣ ክልተ ገዛ ዘለዎ፣ ትምህርቲ ወዲኡ። እስኻ ስራዮ፣ እስኻ ሕሰባ፣ ንነብስኻ ሕሰባ። ክልተ ገዛ ዓይነት ኢንቨስትመንት ጌርካ ኦልሞስት ሰብ እዚ ልዕሊ ናይ ከባቢ 2 ሚሊዮን ኣሰት ዘለዎ፣ ሃብቲ ዘለዎ እየ ዝዛረብ ዘለኹ ሰብ እዚ። ሓሙሽተ ቆልዓ ከ ኣለዎ። ሓዳር ኣብ ኢትዮጵያ ከዓ ገይሩ ሓዳር መፂኡ ሰብ እዚ። ራዮ፣ ኣብ ኢትዮጵያ መዓስከር ሓዳር ገይሩ መፂኡ ኣብዚ ክሳብ ሕጂ ኣሎ ማለት እዩ። ኣብ ሰዓት እዚ ሰብ እዚ ክልተ ገዛ ኦልሞስት ናይ 2 ሚሊዮን ኣሰት ዘለዎ ሰብ እዩ። ኣሰት ማለት ኤነን ኢኩቲ በበይኑ እዩ። ኦኬ፣ then ሓሙሽተ ቆልዓ ኣለዎ። Why not you, my friend? ክትራኽእል እየ። ስለምንታይ ንስኻ ሃይ ስኩል ካይወድእ መፂኡ ናብዚ ዓዲ? ስለምንታይ ንስኻ? ገንዘብ ንትምህርቲ ከፊሉ ዶ? ኣይከፈለን። ዚሮ። ስለምንታይ? ኣታዊኡ ውሑድ ስለ ዝነበረ። ስለዚ ክንደይ ሰብ ኢና ነዚ ጉዳይ እዚ ክንሓስበሉ ንኽእል? ክንደይ ሰብ ኢና ከ ነዚ ብልጫ እዚ ክንጥቀመሉ ንኽእል? ክንደይ ሰብ ኢና ከ ነዚ ዓይነት ኣድቫንቴጅ ክንጥቀመሉ ንኽእል? ዋ ዓዲ እዚ እኮ ኦፖርቹኒቲ ዘለካ እኮ፣ ስፔሻሊ ዘለናይ ዓዲ USA፣ ካናዳ፣ ላይክ ስፔሻሊ ካናዳ፣ USA and ኣውስትራልያ ብእንግሊሽ፣ እንግሊሽ፣ እንግሊሽ ማለት እዩ። ኤሮጳ ብዘይካ ናይ UK ካልእ ቁሩብ ዲፊካልት ኣለዎ፣ ይርዳእኒ እዩ። ንስኹም ከዓ ሞያ ስለ ዘለኩም ናብ ሞያ ዘይትኸዱ እየ ክብለኩም ማለት እዩ። ዋ፣ ኣብ በዓል USA፣ ካናዳ፣ ኣውስትራልያ ግን እታ ንመሃራ ነበርና ካብ ሻድሻይ ክፍሊ እንግሊሽ ንሳ እያ ተቐይራ ኣብዚኣ ዘላ። ሶ ንሕና ንነፍዕ። ኣነ ኣብ ትምህርቲ እንዳተምሃርኩ ከለኹ ስቲል ክሳብ ሕጂ፣ ክሳብ ዝቐረባ ምሳይ ሰለስተ ክሳብ ኣርባዕተ ተምሃሮ ፕራይቨት ዝምህሮም ተምሃሮ ነይሮም። እዚ ኩሉ ካልኩላስ ዶ በል፣ ጋልእ በል፣ ናይ ናምበርስ ናይ ኣካውንቲንግ በል ይምህሮም ተምሃሮ። They are English, right? They are smart English. No way ማትስ ይኹን ዋላ ፊዚክስ ይኹን ዋላ ካልእ ግን ክዳኻ ክመፁ ከም ዘይክእሉ ፍለጥ። እስኻ ንፉዕ ኢኻ፣ እስኻ ኣንበሳ ኢኻ። ናይ ብሓቂ እየ ዝነግረኩም ዘለኹ። እዞም ካብ ሰለስተ ክሳብ ኣርባዕተ ተምሃሮ ኩሉ ሻዕ ድሕሪ ክላስ ክምህሮም ኣለና። ዋላ እቲ ፕሮፌሰራት ካይተርፉ ይተርፉ ይፈልጡ ማለት እዩ። ኣገር A ፕላስ ከምፅእ ክኽእል ኣለኒ። ስለዚ እንታይ እየ ዝብል ዘለኹ? ንስኻ እውን ኮፍ ኢልካ ጥራሕ ኢኻ ዘለኻ ኣብ ገዛኻ እምበር እንተ ኸይድካያ ነታ ቤት ትምህርቲ you will success, my friend። ናበይ ኢኻ? ናብዚ 108,000 ኣን ኣቨሬጅ ከተእቱ። ትትረኽቦ ሓፈሻዊ ካልእ እውን ክንዛረብ ኢና። How difficult is ቤት ትምህርቲ ኣብ USA? No way. All right, let me back this up. ስራሕካ 40 ሰዓት ተቋርፁ? No። ወረደስ በለስ ካብ 60 ስጋብ 80 ሰዓት እየ ዝሰርሕ ኣነስ ነይረ። ሕጂ ሞ ልዕሉ ሓዳር ኣለኒ፣ ቆልዑ ኣለውን፣ ኩሉ ንኣብነት ግደፎ ደሓን ናተይ። በቲ ናይ ሓደ ሰብ ክንከይድ ሓሙሽተ ቆልዓ ዘለዎ ሰብዚ ዳብል ስራሕ እንዳሰርሐ፣ ክልተ ስራሕ እንዳሰርሐ፣ እንዳተምሃረ፣ Within 5 years ትምህርቲ ወዲኡ። ንስኻ ከዓ ሚኒማም 40 ሰዓት ክሳርሕ ትኽእል ኢኻ። 8 ሰዓት a day ማለት እዩ። Days ሓሙሽተ መዓልቲ ኣለዋኻ፣ 5 days, right? 8 hours, sorry, 8 hours ኣብ ሓሙሽተ መዓልቲ 40 ሰዓት ሰሪሕካየን ኣለኻ። ኦኬ፣ ሸሞንተ ዝጎደሎ 24 ክንደይ ኣለካ? 16 ኣለካ። እቲ 16 ሰዓት፣ ኦኬ፣ ካብቲ 16 እቲ 6 ሰዓት sleep መን ደቅስ። You have another 10 hours. What do you do with this 10 hours? ኣነ ካብተን 10 ሰዓት ክንደይ የደሊ ምስልኩም? 5 hours የደሊ ንትምህርቲ። እተን 5 ሰዓት ከ ዙር፣ ተዘናጋዕ፣ ዳብል ስራሕ ስራሕ፣ እንጆይ ግበሮ፣ እቲ ኩሉ ትኸዶ ዘለኻ ግበሮ። እተን 5 ሰዓት ናይ ቲክቶክ ደን ናይ ፊልም ምርኣይ ደን እሰን የደሊ። ካብዘን 5 ሰዓት 3 ሰዓት ንትምህርቲ ኣብ መዓልቲ እየ ዛረብ ዘለኹ። 2 ሰዓት ዕዮ ገዛ። ምክንያቱ እቲ ስቱደንት ሰንተር እዩ ናይዛ ዓዲ ትምህርቲ። ላይክ ስቱደንት ሰንተር ክብል ከለኹ ኣሕዋት እንታይ መስልኩም? ሞስትሊ ዘይተኣደነ ዝኾነ ዕዮ ገዛ እዮም ዝቡኻ። ባዕልኻ ንባዕልኻ ኢኻ ትመሃር። መበገሲ እዮም፣ እቲ ፕሮፌሰርካ መበገሲ እዩ ዝበካ እምበር ኣብ ባዕልኻ ኣብ ገዛኻ መፂኻ ኢኻ ሞር እቲ ዕዮ ገዛ ትሰርሖ። ሲምፕል። ሰዓትካ ዝፈላልልካ ኣሎ ደስ በለ። ምክንያቱ ደስ በለ ይኸዳ ነይሩ። እኸዳ ነይሩ እኮ ደስ በለ። ቆልዑ ይዓቢ ኣሎ፣ ሓላፍነት ናይ ገዛ ኣሎ፣ ናይ ስድራ ኣሎ፣ ቢዝነስ ኣሎ፣ ኩሉ ነገር ኣሎ፣ ብምሉእ ሄደግ ኣሎ። ማዕረ ኣብ ቤት ትምህርቲ ቴሌፎናት ይድውለልካ እዩ ማለት እዩ። ንዚ ኩሉ እበትኮ ነይሩ። ከምኡ ንበሎ ሓደ ካልእ ከምኡ ንበሎ ማለት እቲ ንፉዕ ተገዲሱ ስለ ዝኸደ ጥራሕ እዩ። እቲ ሰዓት ግን ይኣኽሎ ነይሩ። ታይም ማናጅመንት። ሶ እታ ታይም ማናጅመንት እንድሕር ገዚእካ ናይ ፅባሕ ተለዋጢ ኢኻ፣ ናይ ፅባሕ ኣብነት ኢኻ። በቃ ናይ ፅባሕ ሲ ንስኻ ኢኻ፣ መራሒ ኢኻ እውን እኮ፣ መራሒ ኢኻ እኮ። ዋ ኣሕዋተይ፣ ጠቕላላ ኣይንዘንግዕ። እዚ ኦፖርቹኒቲ ከምልጠና የብሉን። ጠቕላላ ኣይንዘንግዕ። ደስ በለ ከፊልካ ዶ? ያ፣ ኣነ ከፊለ እየ፣ መዓት ገንዘብ ከፊለ እየ። I don't mind ንትምህርቲ ዝኽፈል። ወቲ ሓደ ዓርከይ ግን ዚሮ ብለኩም ኣለኹ። He didn't pay any pennies። ምክንያቱ ብዙሓት ቆልዑ ኣለዎ፣ ኣነ ንኣታዊኡ ካብ ውሒዱ ማለት እዩ። ኣነ ከፊለ ዶ ይኽፈል ኣሎ፣ doesn't matter። So እዚ ኦፖርቹኒቲ እዚ ከምልጠካ የብሉን። ለውጢ ናይ ህይወትካ ማለት ለውጢ ናይ ብምሉእ ናይቲ ስድራኻ እዩ። ንስኻ እንድሕር ተለዊጥካ ደቅኻ፣ ደቂ ደቅኻ ብምሉኦም ናትካ ኣሰር እዮም ክሕዙ። ስለዚ እታ ግዜ ተጠቀመላ ፕሊዝ፣ ዓንብበላ፣ ፍረየላ። ብቃ ኣነ ኣነ በላ። ኣፍ ልብኻ ገቲርካ ፅባሕ ንጎ ክትከይድ ምዃንካ ፍለጥ። ምክንያቱ ንስኻ እንታይ ኢኻ? መራሒ ኢኻ። ንስኻ እንታይ ኢኻ? መፃኢ ናይቲ ሃገር ኢኻ። ንስኻ እንታይ ኢኻ? ኩሉ ኢኻ። ኖ፣ ገሊና ከነምፅእ ንኽእልና ንእሽተይ ናብቲ ፖለቲካ ንቃለስ ኢና ዘለና ቢዝና ያ ኣይ በቃ ኦኬ ተቃለስ፣ ድላይካ ግበር ኢለካ እኮ። ካብተን 16 ሰዓት ኣለዋኻ ኢለካ እኮ ኣነ ኢለካ እታ 6 ሰዓት ደቅስ፣ ካብታ 10 ሰዓት 5 ሰዓት እንተሂብካያ ንቤት ትምህርቲ ዋ ኢንስተድ ኦፍ ኣብ 4 years ክትውድእ ዝግባኣካ ዋላ ንምንታይ 6 years ዘይከውን? It doesn't matter. It doesn't cost nothing። ምክንያቱ ረዮ 108,000 ናብ 35,000። ኖ፣ ኣነስ ቢዝነስ ገይረ ትብሎ ዘለካ ኣታውን ከምፅእ ክእል። የስ፣ ትብሎ ዘለኹ ቢዝነስ ጌርካ ከተምፅኦ ትኽእል ኢኻ እኮ። ተዓፃፂፍካ ዳብል ስራሕ ሰሪሕካ፣ ክልተ ስራሕ ሰሪሕካ 16 ሰዓት። ኖ ማይ ፍሬንድ፣ 16 ሰዓት ሰሪሕካ ካብ ንቢዝነስ ዳውን ፔይመንት ትገብር፣ 16 ሰዓት ሰሪሕካ 4 ዓመት ተፀሚምካ ከይድ እሞ ሽዑ ባዕሉ እቲ ገንዘብ ክመፅእ እዩ። ኖ ማተር ዋት፣ ምረፅ። እንታይ ዓይነት ኤዱኬሽን ኢኻ ዘድልየካ? ኣየና እዩ ሕጂ ኣገዳሲ? ሜይቢ ሜዲካል ክኸውን ይኽእል፣ ናይ ሕክምና ዓይነት ክኸውን ይኽእል፣ ነርስ ክትከውን ትኽእል፣ ካልእ ካልእ። ሶ እዚ እዩ እቲ ኣገባብ ናይ ትምህርቲ ኣብ USA። ስለምንታይ 3 ሰዓት ንዝብል ሕቶ፣ 3 ሰዓት ኣብ ሰሙን ዝሓተትኩም ኣነ ሶኒ፣ ረቡዕ፣ ሰሉስ፣ ሓሙስ እዚአን ኢኻ ትመሃር። ኦኬ፣ ሶኒን ሰሉስን 3 ሰዓት እንድሕር ወሲድካ ክልተ ክላስ ክትወስድ ትኽእል ኢኻ። ሰሉስን ሓሙስን ምክንያት ጃምፕ ጌራ ትኸይድ ከዓ 3 ሰዓት ተወሰድካ ከዓ ክልተ ክላስ ትወስድ ትኽእል ኢኻ። ስለዚ ክልተ ክልተ ጠቕላላ ኣርባዕተ ክላስ 12 ክረዲት ኣዋርስ ወሲድካ ኣለኻ። 12 ክረዲት ኣዋርስ እዚአን እንተን ዘድልያኻ። ስለዚ 120 ክረዲት ኣዋርስ ቶታል የድልየካ ንባችለር ዲግሪ ንክትወስድ። እዚኣ ብዓመት እንድሕር ወሲድካያ like times two ክልተ ሰሚስተር ኣለዋ 24 ኣለዋ። Then 24 ኣብ ዓመት እንድሕር ኮይኑ 24 times 4 እንድሕር ከይድካ that is 96። 24 times 4 96። ሳመር እንድሕር ነፊዕካ ሓንቲ ክላስ ተወሲድካላ like ወይ ከዓ ከክልተ ክላስ ተወሲድካላ 30 ኣብ ዓመት ትገብረና ኣለኻ። ስለዚ 30 ክረዲት እንድሕር ብኣርባዕተ ኣርቢሕካየን 120 መፂና ኣለዋ። ዳን ሳመር ሓንቲ ሰሚስተር ኣሕዋተይ ሓንቲ ሰሚስተር ማክሲማም 4 ወርሒ እያ። ናይ ሳመር ከዓ ከባቢ 2 ወርሒ እያ። ስለዚ ኣብ 4 ዓመትካ እታ ባችለር ዲግሪ ሒዝካያ ኣለኻ። ስለዚ you are high earner income ኮንካ ትወፅእ ኣለኻ። ምናልባት ሃይ ስኩል ካይወዳእካ ክትመፅእ ትኽእል ኢኻ። GED ዝበሃል ኣሎ ኣቐዲምካ ትወስዶ ሪኳየር ዝገብረካ ንሱ ሕሰቦ ዋላ ናይ 2 ይርስ ይኹን እንታይ ፀገም ኣለዎ? ምክንያቱ እንዳሰራሕካ እንዳተዘናጋዕካ ኩሉ እንዳገበርካ ኢኻ ትኸይድ ዘለኻ። 5 ሰዓት እዩ ደስ በለ ዝሓተካ ዘሎ ካብ መዓልቲ። ምክንያቱ 24 ሰዓት ኣለዋ፣ 6 ሰዓት ድቃስ፣ 8 ሰዓት ስራሕ፣ 5 ሰዓት ትምህርቲ ምስ ዕዮ ገዛ። You have another what? Almost 5 hours free. Free, free, free. ቲክቶክ በል whatever ደስ በለካ ግበረሉ። ዝኾነ ሰብ ነዚኣ ኤክስኪዝ ከምፅኣላ ዝኽእል ሰብ የለን። ኣነ ሻድሻይ ነመፀ ኩን ምፃእ ሻድሻይ ጀምሮ ጥራሕ 5 ዓመት ወላ 10 ዓመት ዘይወስደልካ እንታይ ሽግር ኣለካ ንስኻ? ስእልካ ንጀምሮ። ለውጢ እንዳረኣኻ እንዳተምሃርካ እንዳዓበኻ እንዳፈለጥካ ምስ ከድካ ባዕሉ እዩ ክመርሓካ። ስለዚ ስፔሻሊ ኣብ ዘለናይ ዓዲ ኤዱኬሽን ብጣዕሚ ኢዚ እዩ ኣሕዋት፣ ብጣዕሚ ኮምፎርተብል እዩ፣ ብጣዕሚ ንክትመሃሮ ኣዝዩ ዝቐለለ እዩ። ኣሕሊፍና ኢና እኮ ኩልና እኮ ንፈልጦ ኢና። እንታይ ዓይነት መፅናዕቲ ነይሩካ? እግርኻ ጫማኻ ኣውፂኻ ኣብ ማይ ተኣሊኽና እኳ ኢና ሕሊፍና። ቀጠፍ ሳፋ እንዳገበርና እኳ ኢና ሓሊፍናዮ። ስለዚ this opportunity ከምልጠካ የብሉን። ሎሚ ዋ ዳንኤል ወዲ መምህር ንኣብነት ለንቀነ ፖስት ይገብሮም እየ ኣነ ባይዘወይ ተመሪቑ ነጣቕዕ ኣለና። ኣንበሳ ዋይ ኖት ዳንኤል ወዲ መምህር ንስኻ ስለምንታይ ንስኻ ዘይትኸውን? ዋይ ናት? እስኪ ንገረኒ። What he did sacrifice ገይሩ ብሕልፊ እንተዘይተመርዒኻ ሓዳር እንተዘይጌርካ ሓዳር ዝገበሩ እዩ ኣብነት ዘምፃልካ ዘለኹ። እንታይ በቃ እንታይ ኣታ ምኽንያት ዋ ንስኻሲ ለውጢ ኣብ ህይወትካሲ ክትከውን ክትዓቢ ክትብርትዕ ብኩሉ መዳይሲ እዚ ኦፖርቹኒቲ ንህለካ ከም ደስ ዝበለካ ግበረሉ ደስ ዝበለካ ኩነሉ እዮም ዝብሉካ ዘለዉ እኮ እዞም ዓዲ። ስለዚ ኣሕዋት ፕሊስ ምናልባት ኣብ ስምዒት ክኣቱ ይኽእል እየ። ብጣዕሚ ይስማዓኒ ከምዚ ዋይ ኢለ እየ ዝሓታኒ። ኖ መንእሰያት ተርእየ ከምዚ ከምዚ ዋይ ዋይ just why like why ኣኖ ቢዝነስ ገይረ ከብትም ኣነ ለውጢ no no just nothing I did it I personally want that ፕሮፊት ኣይረኸብኩሉን ኣነ ጠቕሚ ይረኸብኩሉን I have to back to school that's it። እዚ ኩሉ ከዓ ዓቕሚ እንተዘይብልካ ካልእ እንተዘይብልካ ሓፀርቲ ኮርሳት ኣሎ፣ ንኣሽቱ ኮርሳት ኣሎ፣ ናይ ዓመት ናይ 6 ወርሒ ናይ 2 ዓመት ናይ 3 ዓመት በቃ ተጠቐመሉ እቲ ሜላ። መንእሰይ ፅባሕ እንድሕር ለውጢ ከተምፅእ ትኸይድ ኣሊኻ ሎሚ ኢኻ ንነብስኻ ምስ ኮንካ ኢኻ ትልወጥ። ንስኻ ሃገር ክትልውጥ፣ ሰብ ክትልውጥ፣ ሓዊ ክትልውጥ ኖ ነብስኻ ካይተለወጥካ ኣይትልወጥን ኢኻ my friend። እታ ቤዚክ እዚኣ ሞቲቬሽን ዝበሃል ዝኾነ ሰብ ዝዛረባ ስታርት ካብ ነብስኻ ጀምር። ትትሓዝ ደስ ዝበለካ እስኪ ትኾነልካ። ተቃላሳይ ኢኹም ንስኻ ተቃለስ እኮ ንቃለስ ኣለና እኮ። ኦኬ፣ ተሓደስ ክንምፅሓ። What we gonna do? Tell me እስኪ እንታይ ኢና ክንገብር ንሕና? ደስ በለ ሓረስታይ ኢና ማሕረስ ትኸይድ። ኦኬ፣ ሓረስ ይኽእል እየ፣ ፀገም ኣይኮን፣ ከፍሪ ይኽእል እየ። እንታይ ዓይነት ኣተሓራርሳ ክሓርስ ኣለና? I'm not like ከምዚ ኣቦታታይ ዝመፁ ከምኡ ዝገበሩ ኣይኮንኩን። Like traditionally እሱ ማለት እዩ። ክቕይር ኣለኒ እቲ ሲስተም። ቴክኖሎጂ ይኸይድ ኣሎ፣ ምዕባለ ይመፅእ ኣሎ፣ AI ዝበሃል ይመፅእ ኣሎ፣ ኩሉ ነገር ይመፅእ ኣሎ። ኣሕዋት ረኣይዎ፣ ኣርቲፊሻል ኢንቴሊጀንስ ዝበሃል ይመፅእ ኣሎ። ኩሉ ነገር ክውንጨፍ እንድሕር ኮይነ ኣነ ምስኡ ክውንጨፍ ኣለኒ። ኖ፣ ኮፍ ኢለ ክፀንሕ ኣይክእልን እየ። ምናልባት እዚ ቪድዮ እዚ ክብል ከለኹ ግን ኣሕዋት እስራኤል ክትህሉ ትኽእል፣ ኣብ ካልእ ኤክስኪውዝ ንገብሩ፣ ኣብ ዘይጥዕመካ ካምፕታት ክትህሉ ትኽእል፣ ኣብ ካልእ ክትህሉ ትኽእል፣ ኣይጥዕመካን ክኸውን ይኽእል። እንታይ ኢኻ ትገብር ንስኻ መሲልካ? ቦታ ኣሎ ሓደ መዓልቲ ለውጢ ተምፀሉ። ንስኻ እንታይ ኢኻ ክትገብር ዘለካ? ቦታ እንድሕር የብልካ ኮይኑ read books። If it ክሳብ 10 መፅሓፍቲ እንድሕር ኣንቢብካ you gotta be a master of that። ፅባሕ ንጎ ክትሕግዘካ እያ። ፕሮሰስ ድዩ ዘለካ ናብ ካልእ ክትሕግዘካ እያ። እሳ ለውጢ ከተምፃልካ እያ። ሓፀርቲ ኮርሳት ውሰድ። ያ፣ ኣብ በዓል ኢትዮጵያ ኮይኖም ናይ ኮሌጅ ናይ ኤስ ዝወስዱ ኣለዉ። I don't know በዓል ኡጋንዳ ራእዮ። ኣብ በዓል ኢትዮጵያ ኮይኖስ ኣብ ናይ ዩኤስ ዘሎ ቤት ትምህርት ዝመሃሩ ሰባት ኣለዉ። ድሌት ጥራይ ወሳኒ። ስለዚ ናብ ሚቸል ኦባማ ክንከይድና ክንውዳእ ኣብኣታ ቪድዮ። ምናልባት ድፍር ተኢልና ከዓ ደሓን ካብ ድሌት እዩ፣ ካልእ ኣይኮነን። Let's go my friend። All right. Parents didn't go to college, but I understood the value in investing in that education. That's just essential. Michelle Obama. So yeah, ኣብ መወዳእታ እንታይ ኢላ መሲልኩም? ስድራይ ናይ ኮሌጅ ኣይከዱን። የስ፣ ግን ኣገዳሲ። ኦፍ ኮርስ ያ፣ ናይ ኩልና ስድራ ዝዕድል ዘይረኸቦ ክኾን ይኽእል እዩ። ዘይነበረ ክኸውን ይኽእል እዩ። ምስ ኩሉ ኣብ መግዛእቲ፣ ካብቲ ሓደ መግዛእቲ ካብቲ ሓደ መግዛእቲ ምንባር ናይ ወለድና ብዙሕ ሽግር ነይሩ ክኸውን ይኽእል እዩ። ኦፖርቹኒቲ ነበረን። ኣብዚ ዘለናዮ ዕድመ ወይ ከዓ ኣብ ዘለናዮ ሕጂ ግን ኖ ኖ ኖ፣ ኦፖርቹኒቲ ዕድል ዝበሃል ኤቭሪዌር ኣብ ዝኾነ ቦታ እዩ ዘሎ። Thanks for coming ሓበሻ ኤዱኬሽን ኣሕዋት። This is, we love you. We need that. Let's go to school. Let's change our life. Let's do this. Then ፅባሕ ንግሆ ፊቸር ንሕና ኢና። ንሕና ኢና ንግስቲ፣ ንሕና ኢና መራሕቲ፣ ንሕና ኢና ሓለፍቲ። ዝያዳ መንእሰያት ዘለኹም። No, no one ዝመርሓካ ዝሓልፈካ ሰብሲ ኮፍ እንተኢልካ ጥራሕ እዩ ዝመርሓካን ዝሓልፈካን ዘሎ። ሎሚ ከተጠቅዓ ኣለኻ፣ ፅባሕ ከዓ ከተጠቅዓ ኣለኻ። ሎሚ ናቱ ሰርቫንት ወይ ከዓ ጋልያ ክትከውን ኢኻ፣ ፅባሕ ከዓ ናቱ ክትከውን ኢኻ። ውፃእ፣ ተቐየር፣ ተለወጥ፣ ተምሃር። Thank you። ሰላምኩም ይብዛሕ። Bye bye።